سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሕሪትን ዝበልክዋ ዛንታ ናባኹም ሒዘያ ቀሪበለኹ። ግና ቅድሚ ናብቲ ዛንታ ምባለይ ነስ ቻናል ሳብስክራይብ ዘይገበርኩም ሰባት እንተዳሕሊኹም ነስ ቻናል ሳብስክራይብ ብምግባር ነዛንታ ጀምርዎ ክብለኩም ይፈቱ። ናብቲ ዛንታ ክብለኩም ሰናይ ምክትታል። ሕዚ ዕድመይ 33 ዓመት እንትኾን ተወሊደ ዝዓበኹሉ ኣብዚ ኣብ አዲስ አበባ ብስራተ ገብርኤል እንትኾን ብጽቡቕ ስነ ምግባርን ብንፉዓት ወለድን ምንም እንታይ ጎደለኒ ዝዓበኹ ኩሉ ነገር ዘለኒ ኣመና ጽቡቕ ተጓልየ ገና ካብ ቁልዕነተይ ጀሚረ ብብዙሓት ተደላይት ዋላ እንተነበርኩ ኣቦይ ግና ከም መሓዛ ኮይኑ ብዙሕ ምኽርታት ይበኒ ስለ ዝነበረ ብቐሊሉ ብዘብረቕርቑ ነገራት ዘይሽወድ ብምዃነይ ንኹሎም ነገራት ብቐሊል መንገድን ብብልሓትን እየ ሓሊፈዮም። ክሳብ ሎሚ ንመልክዐይ ምንም ተወሳኺ ነገር ተይተጠቐምኩ እንተለኹ ዝርኤኒ ሰብ ኩሉ ብመልክዐይ እንትድነቕ ኩሉ ሻብየ ዝርኢ። እዚ ነገር ጽቡቕ እንተሎ ብመልክዐይ ብጸባይ ብሃፍቲ ዝጎደለኒ ዘይብለይ እንተለኹ ግና ፍቕሪ ዝበሃል ዓብዪ ናይ ህይወት መሰረት ግና ጎዲሉኒ። መጀመርታ ግዜ ናይ ፍቕሪ ሕቶ ተቐቢለ ናብ ናይ ፍቕሪ ህይወት ዝኣተኹሉ ኣብ 20 ዓመተይ እንትኾን ጽቡቕን ዘይርሳዕን ግዜ ኣሕሊፈ ነይረ። ግና እዚ ንውሕድ ግዜይ ነይሩ። ምኽንያቱ እቲ ፍቕሪ እናስተማቐርክዎ እንተለኹ ብዘይተረድአኒ ምኽንያት ኣይደልየክን ተባሂለ መልክዐይን ጽባቐይን ምሳይ እንተሎ ምኽንያት መፈላለይና እንተይተረድአኒ ናይ መጀመርታ ፍቕረይ ተቋረፀ። ድሕርዚ ንተደጋጋሚ ግዜ ፍቕሪ ንቁም ነገር ሓሲበ ወላ እንተጀመርኩ ጽባቐይ ጠባዬ ዘለኒ ዝተደላደለ ናብራይ ንዝሓስቦ ፍቕሪ ምንም ክገብረለይ ስለ ዘይከኣለ ኣነ ዘፍቀርክዎ ንፍቕሪ ልበይ ዝሃብክዎ ምንም ከፍቅረኒ ይከኣለን። ኩሎም ይቐርቡን እሞ ነዊሕ ከይጸንሑ ክሪኡኒ ይጸልኡኒ። በዚ ምኽንያት ብተደጋጋሚ ልበይ ተሰይረ። ኣቦይን ኣደይን ግደፊ እዚ ጽባቐ ድሕሪ ግዜ ዝርከብ ኣይኮነን፣ ንፍቕሪ ብሓዳር ጀምርዮ እናበሉ ይልመኑኒ። ዝፈልጡኒ ሰባት እውን ዝተፈላለዩ ሰባት በዚ ጽባቐኺ ተመርዒኺ ንኣኺ ትመስል ውለድ እናበሉ ተደጋጋሚ ይዛረቡኒ። ከምዚ ብዝበሉ ንቁፅሪ ኣነ ስክፍታ ክፈጥር ጀሚረ። ናይ ቤተሰብ መርዓ ይኹን ጸበል ወላ ሓዘን ምኻድ ገዲፈዮ። ምኽንያቱ ኩሉ ንዓይ ዝፈልጠኒ ሰብ ተደጋጋሚ ክወቕሰኒ ስለ ዝጀመረ ምስ ሰብ ክሕወስ ጸሊአ። ንምንታዩ ናይ ፍቕሪ ርክብ ዘይኾነለይ ዘሎ? ክሳብ ሎሚ ኣብ ዝነበረኒ ናይ ፍቕሪ ርክብ ወላ ሓደ ብናተይ ምኽንያት ተፈለኽዎ ሰብ የብለይን። በዚ ምኽንያት እውን ዓርሰ ምትእምማነይ ክጠፍእ ጀሚሩ። ምኽንያቱ እንታይ ተረድአኒ ኣወዳት ንዓይ ተመንዮም ንፍቕሪ ለሚኖም ይቐርቡን እሞ ምኽንያቶም እንታይ ፈለጥኩ ድማ ይፍለዩኒ። ናብ ብዙሓት ኣማኸርቲ ሓኻይም እዚ ጉዳይ ሒዘ ኸይደ ነይረ። ግና ድማ ምኽሮም ኣብ ሕይወተይ ምንም ዓይነት ለውጢ ከምጸለይ ከኣለን። ናብ ብዙሓት ናይ መንፈሳዊ ገዳማት እውን ብተደጋጋሚ ኸይደ ኣለኹ። ብንብዓት ይመህፀነ ኣለኹ። ኣብ ብዙሓት ዘመናዊ ሕክምናታት እውን ናይ ጥዕና ጸገም ከይህልወኒ ኢለ ተራእየየ። ግና ድማ ምንም ዓይነት ናይ ሕማም ጸገም ከም ዘይብለይ ተነጊሩኒ እዩ። ተይፈለጡኒ ዝቐርቡን ኣወዳት እዋይ ክትጽብቕ ብጣዕሚ እያ ጽብቕቲ ዘይብለኒ የለን። ግና እንታይ ዋጋ ኣለዎ? ምስ ቀረቡኒ ምሳይ ዝቐኒ የለን። ምኽንያቶም ተይተዛረቡኒ ክፍለዩኒ ዝውስኑ ንምንታዮም? ምኽንያቶም እንታይ ስለ ዝኾነ እዩ? ምኽንያቶም ስለ ዘይተረድአኒ ድማ ናባኹም መፄ እስኪ ናይ ማኪ ሚድያ ቤተሰብ ምኽርኹም ለግሱለይ። ግና ዘይነገርኩኹም ነገር ኣሎ።
ببيتسب بودا باريا دفترا زبحالو نجارات كم زيبلنا ارقص عناية بزوحات سبات كم زقات إموني لن تمخرون كم زلكم ديو عبصد راخم بخم مخنيات كيخونو سرحقو خند زبلون سبات بزوحات يوم جنا كاو كم زدنات مخانا أنا يفلت إياه بتوسخون أنا نفسي زكناخن أمنات صريتنية صوتاو ركب انتنفت سمون متأجمت أبايا باللين سلازي بخمي مخنيات دعا كرحقوني خيلو كساب حزي كرد أني كعال انزلو أموناي ماكي ميديا بيتسب انتاي تمخروني سدراي كم تزبلون زلو بفقري زير أخو ودي سقيلا دو خمرقو ولا سنتاي انتاي يحشاني بفقر زير أخو ودي انت دقات مرئي دما حدار مسكبرنا كي فتحني فرح كي وارد يفرح اللخو نحدار بسدراي زماتولي تقوت إرام زي ودو يوم جنا دما وشت ايك أسنن حدار مسريتا زخلو جوز ايوم كي فتحني فرح سلازي انتا يحشاني سلام نايماكي ميديا بيتسب نلومي هزالكم قريبا زنبركو زانتا نزي مسل نيرو نزا بعلت زانتانا عبي جنكات سلازلا حساب رئيتوكم أبناي كومنت سيكشن قدفولا نسخاتكم ون عبزانتاكم كم زعينة انتدعا قاتمكم بخمي كم زعينة تساقمكم كم زحلفكم مو أبناي كومنت مزحف بوتا قدفولا نس channel سابسكرايب زي قبركم سبات انتدعا خليكم نس channel سابسكرايب بمقبار نتاناي دول ملكت بمنكا ناي channelنا ناي وترو تخطاتلتنا كتخونن اللابو أبزي channel زانتاكم كقربالكم مخري التدالي سبات انتدعا خليكم أبزي channel زانتاكم كنقربالكم بنايوشت مسمر كتزراربونا تخليكم نز channel لايك شير سابسكرايب مقبار كيترسو كسامو وداتا مسانا سلسناحكم كبرتي حابلنا يقني لنا ندابلنا بقصالي بخالي زانتا بخالي مدب بخالي حساب كسام نراخب سسنا ينو خلاتنا تشاو